ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ብሪጣንያ ኣብ ኤርትራ ሓድሽ ፈጻሚ ጉዳያት ኤምባሲኣ ምስያማ፣ ኬንያ ወጥሪ ኢትዮጵያን ሶማልያን ንምህዳእ ዞባዊ ስምምዕ ገማግም ባሕሪ ዝብል ሓሳብ ምቕራባ፣ ብቕትለት ፖለቲከኛ ቤተ ኡርጌሳ ዝጥርጠሩ 13 ሰባት ኣብ ትሕቲ ቀይዲ ምእታዎምን፣ ኣሜሪካን ብሪጣንያን መጥቃዕቲ ኢራን ብምስጋእን ናብ እስራኤል ዝርከቡ ዜጋታተን ወይ ናብቲ ሃገር ዝገሹ ዜጋታት መጠንቀቕታ ምሕላፈንን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሕቡራት መንግስታት ኣሜሪካ ብኢራን ኣብ ልዕሊ እስራኤል ኣብ ቀረባ እዋን መጥቃዕቲ ክፍጸም ከም ዝኽእል ስግኣታት ኣሎ ብምባል ዜጋታታ ኣብ እስራኤል ካብ ምንቅስቓስ ክቑጠቡ ኣጠንቂቓ። ኣብቲ ብኤምባሲ ኣሜሪካ ኣብ እስራኤል ወፂኡ ዘሎ ጽሑፍ፣ ሰራሕተኛታት ናይቲ ኤምባሲ ካብ ከተማታት ኢየሩሳሌም፣ ተል ኣቪቭን ቤርሸባን ከይንቀሳቐሱ እዩ ኣተሓሳሲቡ። ኣብ ተመሳሳሊ እዋን ድማ መንግስቲ ዓባይ ብሪጣንያ እውን ብኢራን ኣብ ልዕሊ እስራኤል መጥቃዕቲ ክፍጸም ይኽእል እዩ ብምባል ናብ እስራኤል ንዝገሹ ዜጋታት እታ ሃገርን ኣብ እስራኤል ዘለዉ ዜጋታትን ዝምልከት መጠንቀቕታ የሕሊፉ ኣሎ። ጀርመናዊ መንገዲ ኣየር ሉፍታንዛ ድማ ክሳብ ዝመጽእ ቀዳም ናብ ርእሰ ከተማ ኢራን ጤህራን ዝገብሮ ዝነበረ በረራታት ሰሪዙ ኣሎ። ኢራን ቅድሚ 11 መዓልታት ኣብ ርእሰ ከተማ ሶርያ ኣብ ልዕሊ ቆንስላ ዝተፈጸመ መጥቃዕቲ ንእስራኤል ብምውቃስ ሕነ ክትፈዲ ምዃና ኣፈራሪሓ ነይራ እያ። በቲ ብእስራኤል ኣብ ርእሰ ከተማ ሶርያ ኣብ ልዕሊ ቆንስል ኢራን ዝተፈጸመ መጥቃዕቲ ሓደ ፍሉጥ ኢራናዊ ጀነራል ዝርከቦም ብርክት ዝበሉ ላዕለዎት መኮንናት ሰራዊት ኢራን ዘጠቓለሉ 13 ሰባት እዮም ተቐቲሎም። ሚኒስተር ጉዳያት ወጻኢ ዓባይ ብሪጣንያ ዴቪድ ካሜሮን ምስ ኢራናዊ መዘንኡ ኣብ ዝገበሮ ናይ ቴሌፎን ዝርርብ፣ ኢራን ካብ ዝኾነ ይኹን ወጥሪ ከጋድድ ዝኽእል መጥቃዕቲ ክትቁጠብ ሓቲቱ ኣሎ። ድሕሪ መጥቃዕቲ ሶርያ፣ ኢራን ንእስራኤል ብቐጥታ ከተጥቅዓ ከም እትኽእል ብተደጋጋሚ ክግለጽ ጸኒሑ እዩ። ገለ ተንተንቲ ግና ኢራን ንእስራኤል ብቐጥታ ኣይክተጥቅዓን እያ፣ እንታይ ደኣ በቶም እትድግፎም ጉጅለታት ኣቢላ እያ መጥቃዕቲ ክትፍጽም ብምባል እዮም ዝትንትኑ ዘለዉ። ኢራን ነቲ ኣብ ቃዛ ምስ እስራኤል ዝዋጋእ ዘሎ ሓማስን ኣብ ከባቢ እስራኤል ኣብ ዝርከባ ሃገራት ዘለዉ ከም ሕዝቡላህን ዕጡቓት ሑቲ የመንን ዝኣመሰሉ ዕጡቓት ጉጅለታት ተዕጥቕ እያ። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ብወገኑ ትማሊ ሓሙስ ንጋዜጠኛታት ኣብ ዝሃቦ መግለጺ፣ ኢራን ኣብ ልዕሊ እስራኤል ከቢድ መጥቃዕቲ ክትፍጽም ምዃና ተፈራርሕ ከም ዘላ፣ ከምኡ እንተኾይኑ ድማ ኣሜሪካ ንእስራኤል ዘይንቕነቕ ደገፋ ክትህብ ምዃና ገሊጹ። ኣዛዚ ሓይልታት ኣሜሪካ ኣብ ማእከላይ ምብራቕ ኤሪክ ኮሌራ ናብ እስራኤል ብምኻድ ብዛዕባ ኣብቲ ዞባ ዘሎ ስግኣታት ኣመልኪቱ ክዘራረብ ኮይኑ፣ ፔንታጎን ድማ ዑደት ኤሪክ ኡሬራ ኣቐዲሙ ተታሒዙ ከም ዝነበረ ኣረጋጊጹ። ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ብወገኑ ንሚኒስተራት ጉዳያት ወጻኢ ቻይና፣ ስዑዲ ዓረብን ቱርክን ናብ ዝሃቦ መግለጺ፣ ኢራን እትወስዶ ዝኾነ ይኹን ናይ ሕነ ምፍዳይ ስጉምቲ ንዝኾነ ይኹን ረብሓ የብሉን ክብል ገሊጹ። ኣብ መወዳእታ ዝሓለፈ ሰሙን ሓደ ላዕለዋይ በዓል ስልጣን ኢራን ድሕነት ኤምባሲታት እስራኤል ኣብ ወጻኢ ሃገራት ድሕሪ ሕጂ ውሕስነት የብሉን ክብል ተሰሚዑ ነይሩ እዩ። ብሪጣንያ ንዴቪድ ሚኪሮይ ሓድሽ ፈጻሚ ጉዳያት ኤምባሲ ኣብ ኤርትራ ኮይኑ ንኽዓዪ መዚዛቶ። እቲ ሓድሽ ተሰይሙ ዘሎ ዲፕሎማሰኛ ነቲ ኣብ ኤርትራ ዝነበረ ጆኤል ሃርዲን ተኪኡ እዩ ናብታ ኣብታ ሃገር ዝርከብ ኤምባሲ ብሪጣንያ ብግዝያውነት ክመርሕ ኣብዚ ወርሒ መዝነት ተዋሂብዎ ዘሎ። ኣብ መንጎ ኤርትራን ብሪጣንያን ዝጥቀስ ዲፕሎማስያዊ ዝምድና ከም ዘየለ ዝፍለጥ ኮይኑ፣ ብሪጣንያ ነቲ ኣብ ሃገራ ዝነበረ ኣምባሳደር ኤርትራ እስቲፋኖስ ሃብተማርያም ካብታ ሃገር ክወጽእ ዝሓለፈ ዓመት ከም ዝኣዘዘ ተቓሊሑ ነይሩ እዩ። እቲ ንልዕሊ 8 ዓመት ላዕለዋይ ልኡኽ ኤርትራ ኣብ ብሪጣንያ ዝነበረ ኣምባሳደር እስቲፋኖስ፣ ብመሰረት መንግስቲ ብሪጣንያ ዘቕረቦ ትእዛዝ፣ ኣብ ጥቅምቲ 2023 ካብ ለንደን ክወጽእ ተገዲዱ እዩ። ዲፕሎማስያዊ ምንጭታት ከም ዝሓበርዎ፣ እቲ ብመንግስቲ ብሪጣንያ ዝተወስደ ስጉምቲ ተመጣጣኒ ግብረ መልሲ ናይቲ ኤርትራ ኣቐዲማ ዝወሰደቶ ውሳነ ምዃኑ እዩ ዝግለጽ። ኤርትራ ቅድሚኡ ኣብ ዝነበረ ዓመት ንዝተመደበ ኣምባሳደር ብሪጣንያ ከም ዝነጸገት ተገሊጹ ነይሩ። ክፍሊ ጉዳያት ወጻኢ ኮመንዌልዝን ዓለም ለኻዊ ርክባትን ኣብ ዝሃቦ ሓበሬታ ግን፣ ናብ ኣስመራ ዝመደቦ ኣምባሳደሩ ምንጻጉ ዘለዎ ተቃውሞ ንምስማዕ ኣብ መስከረም 2022 ንኣምባሳደር እስቲፋኖስ ጸዊዑ ኣዘራሪብዎ ከም ዝነበረ ይገልጽ። ብሪጣንያ ሓንቲ ካብተን ብተደጋጋሚ ብጉዳያት ምግሃስ ሰብኣዊ መሰላት ኣብ ልዕሊ ኤርትራ ክስታትን ነቐፌታን ዘቕርባ ምዕራባውያን ሃገራት እያ። ኣብ ዝሓለፈ ለካቲት ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ብሪጣንያ ንኤርትራ ብጉዳይ ግዱድ ገደብ ኣልቦ ሃገራዊ ኣገልግሎት ብትሪ ኮኒናታ ነይራ እያ። ብ5 ለካቲት ድማ ኤርትራ ንፈጻሚ ጉዳያት ዓባይ ብሪጣንያ ኣብ ኣስመራ ጸዊዓ ንጉጉይ ክስታት ሃገሩ ዘለዋ ተቃውሞ ገሊጻ ምንባራ ሚኒስትሪ ዜና ኤርትራ የማነ ገብረመስቀል ሓቢሩ ነይሩ እዩ። ኣብ ባይቶ ውድብ ሕቡራት ሃገራት ናጻን ክፉትን ሕብረተሰብ መሰረት ርግኣትን ብልጽግናን እዩ ኢላ ከም እትኣምን ዘቐመጠት ዓባይ ብሪጣንያ፣ ዝሓሸ ኩነታት ሰብኣዊ መሰላት ንህዝቢ ኤርትራ፣ ብፍላይ ድማ ንመንእሰያት ዝሓሸ ቁጠባዊ ዕድላት ክፈጥር ዝኽእል እዩ ብዝብል ተስፋ ምስ መንግስቲ ኤርትራ ክንዋሳእ ዘቕረብናዮ ዕድመ ደጊምና ነቕርብ እውን ኢላ ነይራ። እዚ ሕጂ ንኤርትራ ተመዚዙ ዘሎ ሚኒስተር ዴቪድ ቅድሚ ሕጂ መዝነቱ ዳይሬክተር ልምዓት ሓበራዊ ሃብቲ ሃገራት ምብራቕ ኤውሮጳን ማእከላይ ኤስያን ኮይኑ ክሰርሕ እዩ ጸኒሑ። ኣብ ኣፍሪቃ ከም ኣምባሳደር ብሪጣንያ ኣብ ጊኒ ኮናክሪ ሰሪሑ ዝፈልጥ ኮይኑ፣ ኣብ ቬና ኦስትርያን ውድብ ሕቡራት ሃገራትን ካልእ ጽፍሕታትን ድማ ወኪል ብሪጣንያ ኮይኑ ዝሰርሐ ምኩር ዲፕሎማሰኛ ምዃኑ ይግለጽ። መርበብ ሓበሬታ ክፍሊ ጉዳያት ወጻኢ ብሪጣንያ ከም ዝሕብሮ፣ ኣብ ኣስመራ ዝርከብ ኤምባሲኡ ንዜጋታቱ ቆንስላዊ ኣገልግሎት ከም ዝህብ፣ እንተኾነ ነቶም ድርብ ዜግነት ክልቲአን ሃገራት ዘለዎም ዜጋታት ንምሕጋዝ ከም ዝጽገም እውን ኣስፊሩ ኣሎ። ኬንያ ኣብ መንጎ ኢትዮጵያን ሶማልያን ዝተፈጥረ ወጥሪ ንምህዳእ ክሕግዝ ይኽእል እዩ ንዝበለቶ ዞባዊ ስምምዕ ኣጠቓቕማ ኣገልግሎት ገማግም ባሕሪ ኣማራጺ ሓሳብ ኣቕሪባ። እዚ ሓሳብ ኣብቲ ዞባ ንዝርከባ ኣፍደገ ባሕሪ ዘይብለን ሃገራት ብመሰረት ስምምዕ ንግዲ ኣገልግሎት መተሓላለፊ ባሕርን ጥቕምን ዝረኽባሉ ዕድል ዝፈጥር እዩ ተባሂሉ። ቅድሚ ሒደት ኣዋርሕ ኢትዮጵያ ኣፍደገ ባሕሪ ንምርካብ ምስ ርእሰ ምምሕዳር ሶማሊላንድ ዝፈረመቶ ሰነድ ስምምዕ ኣብ መንጎ ኢትዮጵያን ሶማልን ወጥሪ ክዓርግ ምኽንያት ኮይኑ እዩ። እዚ ድማ እቲ ሶማሊላንድ ኣካል ግዝኣቱ ከም ዝኾነት ዝገልጽ መንግስቲ ሶማልያ ብትሪ ክቃወም እንከሎ ልኡላውነት ሃገሩ ዝጥሕስ ተግባር ከም ዝኾነ እዩ ነቒፉ። ነዚ ስዒቡ ድማ ሶማልያ ኣብ መቓዲሾ ዝጸንሐ ኣምባሳደር ኢትዮጵያ ብምስጓግ ኣብ ኣዲስ ኣበባ ንዝነበረ ኣምባሳደራ ጸዊዓ እያ። በዚ ምኽንያታ ድማ ሕጂ ኬንያ ወጥሪ እዘን ሃገራት ንምፍታሕ ይሕግዝ እዩ ዝበለቶ ኣማራጺ ሓሳብ ሒዛ መጺኣ ዘላ። ጸሓፊ ሚኒስትሪ ጉዳያት ወጻኢ ኬንያ ንማዕከን ዜና ሮይተርስ ኣብ ዝሃቦ ቃል፣ ኣብቲ ዞባ ዝርከባ ኣፍደገ ባሕሪ ዘይብለን ሃገራት ብመሰረት ስምምዕ ንግዲ ኣፍደገ ባሕሪ ዝረኽባሉ ኣማራጺ ዝህብ ምዃኑ ገሊጹ። እዚ ጸሓፊ ሚኒስትሪ ጉዳያት ወጻኢ ኬንያ ኣብቲ ዝሃቦ መግለጺ፣ ምስ ጅቡትን ትካል ልምዓት በይነ መንግስታት ምብራቕ ኣፍሪቃን ኢጋድ ብዝግበር ልዝብ ኣብ ዞባዊ ኣጠቓቕማ ኣገልግሎት ባሕሪ ስምምዕ ክብጻሕ ከም ዝከኣል እዩ ተዛሪቡ። ንሱ ኣብ መግለጺኡ፣ ኢጋድ ኣጠቓቕማ ኣገልግሎት ኣፍደገ ባሕሪ ዝድንግግ ሕጊ ከርቅቕ ይኽእል እዩ። እቲ ናይሮቢ እተቕርቦ ሓሳብ ቅቡልነት ዝረክብ እንተኾይኑ፣ ኢትዮጵያ ዘተኣማምን ኣማራጺ ኣፍደገ ባሕሪ ክትረክብ እያ እውን ኢሉ። እዚ ኣማራጺ ሓሳብ ልኡላውነት ሶማልያ እውን ዘረጋግጽ ክኸውን እዩ ኢሉ። ኬንያ እቲ ኣብ መንጎ ሶማልያን ኢትዮጵያን ዝተፈጥረ ወጥሪ ንምህዳእ ንኽልቲኣን ሃገራት ክተላዝብ ከም ዝጸንሐት ክግለጽ ጸኒሑ ኣሎ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ቅድሚ ሓደ ወርሒ ናብ ናይሮቢ ብምምጻእ ምስ ፕሬዚደንት ዊልያም ሩቶ ከም ዝተራኸበ ዝፍለጥ ኮይኑ፣ ብድሕሪኡ ድማ ፕሬዚደንት ሶማል ሓሰን ሼክ ማሕሙድ ኣብ ናይሮቢ ኣብ ዝገበሮ ዑደት ምስ ፕሬዚደንት ኬንያ ዊልያም ሩቶ ተዘራሪቡ ነይሩ እዩ። ብጀካ እዚ እውን ትማሊ ሓሙስ ፕሬዚደንት ሶማል ሓሰን ሼክ ማሕሙድ ናብ ናይሮቢ መጺኡ ኣሎ። ፖሊስ ኢትዮጵያ ኣብታ ብግጭት እትሕመስ ዘላ ክልል ኦሮምያ ኣብ ዝሓለፈ መዓልታት ብዝተፈጸመ ቅትለት ፍሉጥ ተቃዋሚ ፖለቲከኛ ቤቶ ሁርጌሳ ብዝተኣሳሰር 13 ጥርጡራት ኣብ ትሕቲ ቀይዲ ከም ዘእተወ ገሊጹ። መንነት እቶም ጥርጡራት ዝምልከት ዝርዝር ሓበሬታ እኳ እንተዘይተዋህበ፣ ድሮ ገበናዊ መርመራ ከም ዝተጀመረ ፖሊስ ወሲኹ ሓቢሩ ኣሎ። ሓላፊ ፖለቲካዊ ግንባር ሓርነት ኦሮሞ ቤቶ ኡርጌሳ ብጥይት ተቐቲሉ ሬስኡ ረቡዕ ንግሆ ኣብ ወሰን ጽርግያ ጥቓ ባጎኒ ጓሓፍ ከም ዝተረኽበ ተቓሊሑ ነይሩ እዩ። እቲ ፖለቲከኛ ቅድሚኡ ኣብ ዝነበረ ሰሉስ ምሸት ካብ ክፍሊ ሆቴሉ ሓይልታት ጸጥታ መንግስቲ ብዝመስሉ ሰባት ከም ዝተወስደ ኣባላት ስድርኡ ንማዕከናት ዜና ኣብ ዝሃብዎ መግለጺ ሓቢሮም። መንግስቲ ክልል ኦሮምያ ሓይልታት ጸጥታ ኣብቲ ቅትለት ዝኾነ ኢድ ከም ዘይብሎም ብምግላጽ ነቲ ኣበሃህላ ነጺጉ እዩ። ምንጭታት ሆስፒታል ከም ዝሓበርዎ፣ ሬሳ ቤቶ ሁርጌሳ ብዙሕ ማህረምቲ ጥይት ከም ዝተራእዮ ኣረጋጊጾም። ኣብ ቀረባ ዓመታት ኣብ ኢትዮጵያ ኣብ ልዕሊ ፖለቲከኛታትን ፍሉጣት ሰባትን ዝፍጸም ቅትለት ክውስኽ ተራእዩ ኣሎ። ቤቶ ኡርጌሳ ሓደ ካብ ላዕለዎት ሰብ መዚ ግንባር ሓርነት ኦሮሞ ከም ዝነበረ ይፍለጥ። ሰልፊ ግንባር ሓርነት ኦሮሞ ንጨካን ቅትለት ቤቶ ኡርጌሳ ብምኹናን ዘይሻራዊ ምጽራይ ክግበር ሓቲቱ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።